መርሓባ የሕዋት፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እንታይ እየ ክብለኩም ዝደሊ፣ ብዙሕ ግዜ ኣብዚ ናይ ሕብረተሰብና ንጽቡቕ ኢሎም የሕዋትና፣ እዚኣ ሻምፖ ጽቡቕቲ እያ፣ እዚኣ ክሬም ጽቡቕቲ እያ፣ እዚ ሜክኣፕ ጽቡቕ ኢሎም የምጽዎ ማለት እዩ። ኣወዳት ድዮም ኣዋልድ፣ እሳቶም ንጽቡቕ ኢሎም እንድዮም ክሕብሩ ዝደልዩ። ግን የሕዋተይ፣ ናይ ሓደ ሰሚዕና ግን ስቕ ኢልና ኩላትና ከዓ ሓደ ፕሮዳክት ኣይንጠቀም ክብል ይደሊ ኣብዚ። ብርከ ዝበለጸ ኣብቲ ድኳን ከይድካ ከማን ኣብቲ ድኳን ድሕሪ ርኢኻዮ ወይ ኣብ ኢንተርኔት ከማን ሪሰርች ክትገብር ትኽእል ኢኻ። ቅድሚ ምግዛእኻ ክልተ ኣፕሊኬሽን ኣለዋ። ኣብ ክልተ ቪድዮ ከማን ቅድሚ ሕጂ ኣምፅኤን ኣለኹ። እቲአን ቪድዮ ኣብ ዩቱብ እየን ዘለዋ፣ ንውሕ ዝበላ እየን። ግን ብዙሕ ሰብ ኣይረኣየን። እንታይ እዚ ከዓኒ ኮድ ቼክ ዝበሃል ኣሎ። ሓንቲ ኣፕሊኬሽን እያ። ወይ ድማ ቶክስ ፎክስ፣ እሳ ከዓ ብእንግሊዝን ብጀርመን እያ ከማን። ዝኾነ ክሬም ወይ ሻምፑ እንታይ እንታይ ከም ዘለዎ፣ ሽዕኡ ትሕዝትኡን ጉድኣቱን ትነግረካ ማለት እዩ። ስለዚ ኣነ እንታይ ክብለኩም ይደሊ መሲልኩም፣ ብዝከኣል መጠን ከምኡ ኢታት ቼክ ንግበሮ ቅድሚ ምጥቃምና ክብለኩም ይደሊ ዝኾነ ነገር። ብርከ ኣብዚ እዋን እዚ ስኒ፣ ያ፣ እቲ ክዳውንቲ ሓድሽ ንገዝኦ ከማን ፈውሲ ኣለዎ። እሱ ከማን ናብ ደምና እዩ ዝኣቱ። ከምኡ ከዓኒ እዚ እንታይ ዝበሃል፣ ይቕሬታ፣ በረኪና ሕጂ ንኣብነት ንሕና ብዙሕ ኢና ንጥቀም ኣብ ገዛ፣ እዚ መወልወሊ፣ እዚ ከቢድ ኬሚካል ናይ ሽቓቕ ድዩ ናይ ገለ ብዙሕ ኢና ንጥቀም። እሱ ግን ናይ ግድን ኣይኮነን ማለት ስኒ ክስታይ፣ ንባዕልኻ ንጥዕናኻ ከማን ጽቡቕ ኣይኮነን። በረኪና ጌርካ ጻዕዳ ክዳውንቲ እንድሕር ሓጺብካ፣ እሱ ከማን ምስ ሓጸብካ ኣብቲ ክዳውንቲ ስለ ዘሎ ተኺሎ ኣብ ደምካ እዩ ዝኣቱ። ኬሚካል ከዓኒኡ። ኣብ ሕጂ ንኣብነት እዚኦም ጸዓዱ እንታይ ይፍትኑ ኣለዉ? ኣብ ክንዲ ከምዚ ከቢድ ኬሚካል ዝጥቀሙ ንኸምኡ ስለ ሳዕቤኑ ክሳብ ክንደይ ከም ዝኾነ ዝተረድኦም፣ ብዝያዳ ከምዚ ሕሱር ኣቸቶ ምሽ ኣሎ፣ ታፍል ኤሲግ፣ ያ፣ ወይ ለሚን፣ ወይ ሕጂ ንኣብነት እዚ ንሽቓቕካ ብኣሞያ ዝረኣኽዎ ቪድዮ ማለት እዩ ሓጺሩ፣ እንታይ እዮም ዝገብሩ? እዚ ሕሱር ኣቸቶን ጨውን ጌርካ ክትሓጽቦ ትኽእል ኢኻ። ከም በረኪና እዩ፣ ከምዚ ከቢድ ኬሚካል እዩ። ስለዚ ስኒ ብኣቸቶ ንባዕሉ ስኒ ብዙሕ ነገር ክተጽሪ ትኽእል ኢኻ። ናይ ግድን ኣይኮነን እቲ ከቢድ ኬሚካል ኣብ ገዛና ክህልወና ዘለዎ፣ ክንገዝኦ ዘለና። በርከ ክንሓጽብ ኮልና ብኢድና ድዩ ጓንቲ ከይገበርና እንድሕር ተጠቒምናሉ ወይ ብክዳውንቲ ድዩ ገለስ ናብ ነብስና ክኣቱ ይኽእል እዩ። ከምኡ ከዓ ነቲ ኩሉ ኣብ ነብስና ንገብሮ ቅብኣት፣ ያ፣ መቸም ክልተ ቪድዮ ስለ ዝሰራሕኹ ሕጂ እዚኣ ነዊሕ ክስታይ ይገብራን እየ። ብዝያዳ ኣብቲ ክስታይ ረኣይዎ፣ ኣብቲአን ክልተ ቪድዮ ኣለኩም እቲ ሓበሬታ። ከምኡ ከዓ ጨና እባ፣ ጨና ንኣብነት፣ ገሊኡ ጨናታት ወይ ኮስሜቲክስ ብጠቕላላ ክሳብ ናትካ ሆርሞን ዝቕይሮ እዩ እቲ ኬሚካል ኣብ ነብስኻ ዝኣቱ። እቲ ሆርሞን ናትካ ስኒ ናይ ደቂ ኣንስትዮ ድዩ ናይ ደቂ ተባዕትዮ ይቕይሮ ይበሃል። እዚ ኢታት ከዓኒ ሕጂ እዮም ዝረኽብዎ ዘለዉ ብመጽናዕቲ። ንሳቶም ንባዕሎም ሕጂ እዮም ዝረኽብዎ ዘለዉ በብቑሩብ። ገሊኡ ዲዮዶራንት ከምኡ። ስለዚ ስኒ ዝኾነ ጽቡቕ እዩ ወይ ዝሽየጥ ገለ ኢልና ስኒ ተመርሚሩ እዩ ብመንግስቲ ኢልና ኣይንጠቀመሉ። እቲ፣ ያ፣ ኖርማል ሳምና ወይ ምሻርኩም እቲ ሲምፕል ነገር እንድሕር ተጠቒምና እኹል እዩ በሃሊት እየ ኣነ። ክነብዝሕ ከዓ የብልናን። ቅብኣታት ናይ ኬሚካል ክነብዝሕ የብልናን። ብርከ እቲ ንኣብነት ብዙሕ ቅብኣት ወይ ብዙሕ ነገር ከማን ሕጂ ኮኮናት፣ ያ፣ ኮኮናት ኦይል ክትበልዖ ትኽእል ኢኻ፣ ንቆርበትካ ክትጥቀመሉ ትኽእል ኢኻ፣ ንፀጉርኻ ክትጥቀመሉ ትኽእል ኢኻ። ብጣዕሚ ጽቡቕ እዩ። ንብዙሕ ነገር ከዓ ባዕልኻ ኮስሜቲክስ ክትገብሮ ትኽእል ኢኻ። ስለዚ ስኒ ኣብ ከምኡ ዝያዳ ክስታይ ንግበር። ክንደይ ንፉዓት ሓበሻ ከማን ኣለዋ ኣብዚ ቲክቶክ ወይ ኣብ ዩቲዩብ ከምኡታት ዘምጻ ብናይ ኣብ ክሽነ ዘሎ ኣቑሑትካ ጥራይ ክሳብ ክንደይ ክትጥቀም ከም ትኽእል ከም ኮስሜቲክስ ማለት እዩ። ዘይጎድኣካ ከዓ ካብ ኩሉ። ሕጂ ንኣብነት ከማን እዚ ግጅፊ ኤምቦሊ ዝበሃላ ምሽ ኣሎ፣ ግጅፊ ስቕ ኢልካ ትገጅፍ ማለት ብዙሕ ከይበልዓኻ ግን እቲ ነብስኻ ስኒ ስቕ ኢሉ ይገጅፍ። ሕጂ ብዙሕ ኣብ ዌስተርን ካንትሪስ ኢኻ ትሪኦ። እዚ ከዓ በብዓይነቱ ምኽንያት ኣለዎ። ግን ሓደ ካብቲ ምኽንያት፣ ሕጂ ኣብዚ ቁሩብ ዓመታት እዮም ረኺቦሞ፣ እቲ ሚክሮፕላስቲክ እዩ። ሚክሮፕላስቲክ ማለት ዝኾነ ፕላስቲክ፣ ካብ ርግኦ ንገዝእ ኣብ ፕላስቲክ እዩ። ኩሉ ኣብ ፕላስቲክ እዩ፣ ብዛ ዓዲ ኩሉ ዕሹግ እዩ። እቲ ስለዚ ኣብቲ ምግቢ ከማን ወይ ጸባ ወይ ማይ ኩሉ ኣብ ፕላስቲክ ስለ ዝኾነ፣ ናብ ነብስና ንሰትዮ ኣለና ወይ ንበልዖ ኣለና፣ ቀቁሩ ፕላስቲክ ማለት እዩ። ወይ ድማ ጠስሚ፣ ሕጂ ንኣብነት ጠስሚ ኣብ ፕላስቲክ ምቕማጥ ዓቢ ጌጋ እዩ። እቲ ጠስሚ ኣብ ግላስ እዚ እንታይ ጥርሙዝ ክኸውን ኣለዎ ብዝከኣል መጠን። ብርገ እቲ ጠስሚ ሽዑ እንታይ እዩ እቲ ፕላስቲክ ዝኾነ ቅብኣት ኣብ ፕላስቲክ ክንገዝኦ ዘይቲ ብጠቕላላ ፅቡቕ ኣይኮነን። እቲ ክስታይ ይቕይሮ እዩ፣ እቲ ሆርሞን ይቕይሮ እዩ። ክሳብ እዚ ሕጂ ገሊኡ ግጅፊ ኣብ ገሊኦን ደቂ ኣንስትዮ ዘለዎ ደቂ ተባዕትዮ ብሰንኪ እዚ ከምኡታት እዩ ዝበሃል መፅናዕትታት ኣሎ። ብዝያዳ እንድሕር ትግደሱ ኮይንኩም ሚክሮፕላስቲክ እንታይ እዩ ኣብ ነብስና ዝፍፅም ወይ ኤምቦሊ ብምንታይ ይመፅእ ኢልኩም ሪሰርች ግበሩ። ኣነ ኣንፈት እየ ክህበኩም ዝደሊ፣ ሓኪም ኣይኮንኩን፣ ግን ጃስት ስለ ብብዝሒ ዝሪኦ፣ ከምኡ ከዓ እዚ ጣይታ ንኣብነት ብናይ ክስታይ ብዚ ናይ ጓሓፍ ፕላስቲክ ንሽፍኖ ግን ልክዕ ኣይኮነን። ናይ መግቢ ፕላስቲክ እንተገዚእና ይሓይሽ፣ በርከ እሱ ንባዕሉ ፈውሲ ኣለዎ። እቲ ጣይታና ከዓ ኣብኡ ንገብሮ ማለት እዩ። ግን ቪድዮ ከዓ ካልእ ሰሪሐ ኣለኹ። እዚአን ኣፕሊኬሽን ቶክስ ፎክስ ን ኮድቸክ ተጠቐሙለን፣ ፈትንወን። ገሊኡ ቋንቋ እንድሕር ዘይትኽእል ኮንካ ከማን ብምልክት ይሕብረካ እዩ። ኦኬ፣ ታንክ ዩ፣ የቐኒለይ፣ ሰሰናዩ።